ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ ዝኾነ መደብና ዛዕባታት ኤርትራ ሎሚ እውን ፍልይ ብዝበለ ሒዝናልኩም ቀሪብና ኣለና። ኣብ ዝሓለፈ ግዜ ንሰብኣይ ምስትኽኻል ኣብ ዝብል ዘቕረብናዮ ምናልባት ናቱ ካልኣይ ክፋል ክኸውን ይኽእል። ኣላህ ስብሓን ወተዓላ እንታይ ይብል ኣብ ቁርኣኑ? ومن آياته أن خلق لكم من أنفسكم أزواجا لتسكنوا إليها وجعل بينكم مودة ورحمة إن في ذلك لآيات لقوم يتفكرون. ካብቲ ተኣምራታቱ ካብ ነብስኹም ንኽትረግኡ ኣንስቲ ፈጢሩልኩም፣ ኣብ መንጎኹም ድማ ፍቕርን ርህራሄን ገይሩልኩም። እዚ ድማ ነቶም ዘስተንትኑ ዓብዪ ዝኾነ ትእምርቲ እዩ ይብል። በዚ መሰረት ዝተፈጠረትሉ ሰበይቲ ብፍላይ ዝተፈጠረትሉ ዕላማን ንሰበይትኻ ብኸመይ ትሕዛ ዝብል ሕቶታት ንምምላስ ሎሚ ንሰበይትኻ ምስትኽኻል ኣብ ዝብል ኣርእስቲ ሒዝናልኩም ቀሪብና ኣለና። ኣብ ስቱድዮ ምሳይ ክቡራት መሻይኽ ኣለዉ፣ ሸኽ ብርሃን ስዒድ ከምኡውን ሸኽ መሓመድ ዓብደላን። ሰላሙ ዓለይኩም ወረሕመቱላህ ወበረካቱ። وعليكم السلام ورحمة الله وبركاته. الله وبركاته. أهلا وسهلا. እንኳዕ ደሓን መጻእኩም እናበልኩም መጀመርያ እንደገና ናይ ሎማዓንቲ ምናልባት ምስቲ መቐጸልታ ናይ ዝሓለፈ ንሰብኣይ ምስትኽኻል ዝብል ኣርእስቲ ሒዝና ነርና። ሎሚ እውን ከምኡ ንሰበይቲ ምስትኽኻል ወይ ተርብየተ ዘውጃ ብዝብል ቀሪብና ኣለና ማለት እዩ። ከምቲ ኣቐዲመ ናይ ቁርኣን ኣያት ዝሰማዕናዮ ማለት እዩ ተገሊጹ ዘሎ፣ ብፍላይ ድማ ኣላህ ስብሓን ወተዓላ እንታይ እዩ ዝብል ዘሎ? ومن آياته أن خلق لكم من أنفسكم أزواجا لتسكنوا إليها، لتسكنوا إليها ኣብ ዝብል ምናልባት ኣተኪርና እንታይ እዩ ዝብል ዘሎ ቁርኣን? ብመንኩም ክጅምር? ሸኽ መሓመድ ዓብደላ እንሻላ። ኣቦ ሸኽና። ናባኻ መፅእ ኣላ። طيب، ከምኡ ካብ በልካ። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. على كل حال، ሰብኣይ ምስ ሰበይቱ፣ ሰበይቲ ምስ ሰብኣያ፣ እዚ ብሓደ ተጠቕሊሉ ብሓደ መደብ እዩ ክኸውን ዝግብኦ። ግን ደሓን ብሰብኣይ ጀሚርና፣ ሕጂ ድማ ናብ ጓል ኣንስተይቲ ኣቲና ኣለና ማለት እዩ። ومن آياته፣ ካብቲ ዓብዪ ምልክታት ወይ ተኣምራት ትብሎ ዘለኻ ኣዳምሶ፣ أن خلق لكم من أنفسكم أزواجا، يعني ካብ ካልእ ዓለም ኣየምጻልኩምን፣ ካብ ኣጅናን ኣየምጻልኩም፣ ወላ ካብ መላኢካ ኣየምጻልኩም፣ ካባኹም። ومن آياته أن جعل لكم من أنفسكم أزواجا። ንምንታይ እዩ? لتسكنوا إليها፣ ህድኣትን ቅሳነትን ርግኣትን። ርግኣትን ክርከብ ምእንታን። ሰብኣይ ብጠቢዓት ልሓል ደገ ስለ ዝውዕል ክሰርሕ፣ ክቃለስ፣ ምስ ክንደይ ሰብ ይራኸብ፣ ኣብ ክንደይ ሆሆ ኣቱ፣ ኣብ ክንደይ ሽግር ይጓነፎ። ስለዚ ክኣቱ ከሎ ኣብ ገዛ ከምዚኣ ዝኣመሰለት ሰበይቲ ክረክብ ከሎ ናብኣ ሽዑ ቅሳነት ይረክብ ማለት እዩ። እሳ ገዛ ኣጸራርያ፣ ደቃ ኣርኒባ፣ ብልዑ ሰሪሓ፣ ክዳኑ ሓጺባ፣ መንጸፍ ኣንጺፋ፣ ኩሉ ቀራሪባ ክትጸንሖ ከላ ፍሽኽ እንዳበለት ጽቡቕ ዘረባ እንዳስምዐት ክትቅበሎ ከላ ሽዑ እዚ ኩሉ ሃውቂ ዝነበረ ኣብ ደገ ኣብ ድሕሪኡ ኣራጊፉ ይኣቱ። እዚ ኩሉ ረሲዑ ከም ብሓድሽ ህይወት ይጅምር። የብል፣ የዕርፍ። ኣዕሪፉ ከም ብሓድሽ ክወፅእ ከሎ ሰኪና ገይሩ ወፅእ፣ ህድኣት ገይሩ ወፅእ። ስለዚ እዛ ሰብ እዚኣ ረብል ዓለሚን ካባና ካብ ተፈጥሮ ናህና ክገብራ ከሎ ነዚ ከም ዝኣመሰለ ሊተስኩኑ ኢለይሃ ወጀዓለ በይነኩም መወደተን ወራሕማ። መወዳ ፍቕሪ፣ ራሕማ ድማ ርህራሄ ማለት እዩ። ሕጂ እንታይ እዩ ዝገርመካ ኣብዚ ወሚን ኣያትሂ ክብለካ ከሎ ካብቲ ዓቢ ምልክታት ናይ ቁድረት ላህ ስብሓነ ወተዓላ እዛ ሰብ እዚኣ ኣብ ድበዝሕ ተሪእናዮ እታ ሰብ ትወስዳ ኣይትፈልጣን ኢኻ። ይምኪን ንመጀመርታ ኢኻ ትሪኣ ዘለኻ ኮነ ኢልካ ብዓቅዲ ሸርዒ ትወስዳ ማለት እዩ። እዛ ሰብ እዚኣ ከምዚ ኢላ ኮላ ደይ ትፈልጣ ከለኻ ካብ ካልእ ሃገር ኣምፂኻያ ሩበማ ካብ ካልእ ዓሌት ሩበማ ኣምፂኻያ ከለኻ እዚ ከም ዝኣመሰለ ራሕማን ፍቕርን ይርከብ። እዚ ዓብዪ ተኣምር። ምልክት እዩ ማለት እዩ። ስለዚ እዛ ጓል ኣንስተይቲ እዚኣ ምእንትን ፍዕለን ሰኪና ሰከን ክትከውን ናይ ቅሳነት ክትከውን ምእንታን እንታይ ክትከውን ኣለዋ? እወ ሊኣኑ ኣለዋ ደቂ ኣንስትዮ ከምዚ ደይብለን ኣለዋ። ናይ ቋይቂ፣ ናይ ባእሲ፣ ናይ ተኣሽሙ፣ ናይ ስስዐ ዘለወን ኣንስቲ ኣለዋ። እዚአን ሕጂ ነዚ ከምዚ ተኣሽሙ ክኾና ኣይክእላን እየን። እታ ኣድልያ ዘላ ኣብዚ ከምዚ ጉዳይ እንታይ እዩ? ሓንቲ ምዕርግቲ፣ ዓቕለኛ፣ ህድእቲ፣ ርግእቲ፣ ጉዳይ ናይ ሰብኣያ ትፈልጥ፣ ንሰብኣያ መዓስ ከም ትዛረቦ ትፈልጥ፣ ንሰብኣያ መዓስ ከም ትነቕፎ ትፈልጥ፣ ሰብኣያ እንታይ ጎዲልዎ ከም ዘሎ ፈሊጣ ተቕርቦ፣ እዚኣ ሊተስኩኑ ኢለይሃ ትኸውን ማለት እዩ። ስለዚ እዚ ከምዚ ምእንትን ክርከብ እታ ሰበይቲ ስኒ ሕጂ ሓንሳእ ሓንሳእ ጉድለት ክርከብ ኣኽእል እንድዩ። ሕጂ ኣብ ዘረባና ንኣትዎ ዘለና እንታይ ግደ ናይ ሰብኣይ ምስ ሰበይቱ ምእንቲ ኣብዚ ደረጃ እዚ ክትበፅሕ? ሊኣኑ ማህማ ይኩን ሰብኣይ ጉድለት ኣለዎ፣ ጓል ኣንስተይቲ ጉድለት ኣለዋ። ስለዚ እታ ሰበይቲ ንሰብኣያ እቲ ጉድለቱ ክትምልኣሉ ትቃለስ፣ ሰብኣይ ድማኒ ንሰበይቱ እቲ ጉድለት ዘለዋ ክምልኣላ እዩ፣ ከመሓይሸላ ድማ ይቃለስ። ስለዚ እቲ መጨረሽታ እንታይ እዩ ዘሎ? ብሓበሬታ ኢና ነቲ ንኩሉ ነገር ነመሓድሮ ማለት እዩ። ከምዚ ኣመስለ ክኸውን ከሎ ሽዑ እቲ ገዛ እንታይ ይኸውን? ገዛ ህድኣትን ቅሳነትን ይኸውን። እቶም ውላድ ብፅቡቕ ኣተዓባብያ ዓብዩ፣ ሓጎፅጎፅ ዘይብሉ፣ ባእሲ ዘይብሉ፣ ሆሆ ዘይብሉ፣ ብፅቡቕ ኣተዓባብያ ዓብዩ። ኣመ ኣንጻር ተሪኢኻዮ ሆሆ ዘለዎ ገዛ ሰብኣይን ሰበይትን መዓልታዊ ክበኣሱ ከለዉ እቶም ኣቑዑት እቲ ልቦም እንዳሽገርገረ እዮም ዝዓብዩ። ስለዚ ክንደይ ሕማም ናይ ውሽጢ ነብሲ ከሕድረሎም ይኽእል እዩ። ወይ ተኣሽሙ በጅባጃት ኮይኖም ይቕመጡ፣ ወይ ድማኒ ሙንሓሪፊን ኮይኖም ካብ መንገዲ ዘበሉ ዝዛሕተሉ፣ ገብረሎም ይኽእል እዩ። ወይ ድማ ወን ኣብ ካልእ ሳዕቤን ክገብረሎም ይኽእል ማለት እዩ። ስለዚ እቲ ገዛና ስኒ ንከምዚ ክኸውን ሲ ተሓባቢርና ኣብዚ ደረጃ እዚ ከነብፅሖ ኢልና ክንቃለስ ኣለና እዩ ዝብለካ። ባረከላሁ ፊክ ሸኽ መሓመድ ዓብደላ። ምናልባት ሸኽ ብርሃን ብወገን ዘውጃ፣ ተርቢየተ ዘውጃ ክንብል ከለና ወይ ከዓ ንሰበይቲ ምንክብኻብ ክንብል ከለና እንታይ ማለትና እዩ? ክንቅጥቅጣ ድዩ ወይ ክትህረም ድዩ ዘለዋ ሰበይቲ? ብምንታይ ኢኻ ተስተኻኽላ ዝብል ዘሎ? ወይሲ ብፅቡቕ ተግባር ብፅቡቕ እዩ ወይ በቲ ናይ ኣላህ ስብሓን ወተዓላ ዝኣዘዘና እዩ? ስለዚ እንታይ እዩ ብሓፈሽኡ ተርቢየተ ዘውጃ ክንብል ከለና? الحمد لله والصلاة والسلام على رسول الله وعلى آله وصحبه ومن والاه. እዚ ዘረባ እዚ ሰይድና መሓመድ ሰለላሁ ዐለይሂ ወሰለም ወዲኦሞ እዮም ኣብ غዝወት፣ ኣብ ሓጀት الوداع ይብሉ عليه الصلاة والسلام፣ ألا واستوصوا بالنساء خيرا። ያኒ ተላብዮምና እዮም ሰይድና መሓመድ ፅቡቕ ለበዋ፣ በንስቲ ፅቡቕ ጌርና ክንሕዘን። فإنهن عوان عندكم። العوان ኣሲር እዩ። ያኒ ከምዚ ዝተኣሰረ፣ ኣብ ገዛ ዝኣሰርካዮ ዳርጋ ከምኡ እየን ኣንስቲ ኣብ ገዛ ኮፍ ስለ ዝብላ ንሰብኣየን ሓልየን ንገዛን ሓልየን፣ ትሕቲ ሰብኣይ ዝኾና ካብ ኣምሩ ስለ ዝወፃ እዘን ተጠንቀቑ፣ ኣፀቢቕኩም ፅቡቅ ጌርኩም ሓዝወን። ብድሕሪኡ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ليس عليكم تملكون منهن شيئا غير ذلك إلا أن يأتين بفاحشة مبينة። ሕማቕ ፋሒሻ ተገይረን ብድሕሪኡ እቲ ነገር እቲ ድላይኩም ክትገብርዎን ትኽእሉ። فإن فعلن ፋሒሻ ከዓ ዝኾነ ማዕስያ ረቢ ዘይፈትዎ ስብሓነ ወተዓላ ካብ ምንዝርና ጀሚርካ ክሳዕ ካብ ንሹዝ ጓል ኣንስተይቲ ናሺዛ እንድሕር ኮይና ክትቅፃዕ ይግባኣ። እሱ ከዓኒ፣ ሰይድና መሓመድ ዓለይሂ ሰላቱ ወሰላም ይብሉ فإن فعلن فاهجروهن في المضاجع። ኣብ ገዛ፣ ሕቆኻ ትህባ ገዝ ትኸልኣ ማለት እዩ። وأضربوهن ضربا غير مبرح። ክትወቅዕ ከለኻ ድማ እቲ መውቃዕቲ ከዓ ተፈቒድልካ እንዲ ንሰበይትኻ፣ ግን ዓፅሚ ክሰብር የብሉን፣ ደም ከውፅእ የብሉን። መውቃዕቲ ከፊፍ ክኸውን። ገሊኡ ሰብ ኣሎ ተዋቃዓይ፣ ገሊኡ ሰብ ኣሎ ድማ፣ ክወቅዕ ዘይክእል። እቲ ጠባዩ ኣብ መውቃዕቲ፣ ኣየብሎን እዩ። ጠብዓን እቲ ዝለዓለ ዝበለፀ ጠባይ ድማ ጠባይ ናይ ሰይድና መሓመድ ሰለላሁ ዐለይሂ ወሰለም ኮይኑ ክርከብ ከሎ ይወቕዑ ኣይነበሩን ዓለይሂ ሰላቱ ወሰላም። በፍጹም ጓል ኣንስተይቲ ይወቕዑ ኣይነበሩን። ዳሕራይ ኢሎም ሰይድና መሓመድ فإن أطعنكم فلا تبغوا عليهن سبيلا፣ እቲ ኣያ ኣምፅዋ ማለት እዩ። ألا إن لكم على نسائكم حقا ولنسائكم عليكم حقا فحقكم عليهن أن لا يوطئن فرشكم من تكرهونه። እቲ ሓቂ ናትኩም ንስኻትኩም ዘይትፈትዎም ሰባት ኣብ ገዛኹም ክኣትዉ ኣይግባእን እዩ። ወሓቅ ናተን ድማኒ ኢሎም ሰይድና መሓመድ ዓለይሂ ሰላቱ ወሰላም أن تحسنوا إليهن في كسوتهن وطعامهن። ከዓኒ እቲ ሓቅ ናተን ድማ ፅቡቅ ጌርኩም ክትሕዝወን፣ ኣብ ፅቡቅ ቦታ፣ ከተናብርወን፣ ወፅቡቅ ክትከድወን፣ ፅቡቅ ከዓኒ ክተብልዕወን። እዚ እዩ እቲ ሓቂ ናተን። ብጠቕላላ ከዓ ረቢ ስብሓነ ወተዓላ ኢልና وعاشروهن بالمعروف። ኩሉ ማዕሩፍ ሰብ ዝፈትዎ ቀዳማይ ነገር ዝግብኣ፣ ሰበይትኻ እያ። ኩሉ ማዕሩፍ ድማ፣ ኩሉ ሙንከር ከዓኒ ካብ ሰብ ትርሕቆ ድማኒ ቀዳማይ ነገር ሰበይትኻ ካብኡ ክትርሕቕ ይግባእ። ጠይብ ሸኽ ብርሃን፣ ምናልባት ከምኡ እውን ኢሎም ክውዳኣልካ ባ? ክትገልፃ ምእንታን ዓሪኻ ሓንቲ ሕቶ ኣላ ኣብዚ ምናልባት ኣብ መንጎ ኮይኑ፣ ገለ ገለ ኣንስቲ ኣለዋ ብጣዕሚ ጥዑያት እንከለዋ እቲ ብሰንኪ እቲ ናይቲ ሰብኣይ ጠባይ ንሳተን እውን፣ ከምዚ ሕጂ ንብሎ ዘለና ንዓኣተን ምንክብኻብ እንድዩ ኣብ ሕማቕ ነገር በፅሓ። ንኣብነት ሕጂ እቲ ሰብኣይ፣ ናብ ስድራኣ ንኸይትኸይድ፣ ናብ ቤተሰባ ከይትኸይድ፣ ናብ ኣሕዋታ ከይትኸይድ ከምዚ ዓይነት ዝኽልክል ሰብ ኣሎ። ምናልባት ምዚ ኣነፃፂርካ ክትነግረና። ሰብኣይ ረቢ ክፈርሕ ኣለዎ፣ ካብ ቤተሰባ ክኸልኣ የብሉን። ወላኪን ድሕር ከምዚ ገይሩ ኣዚዝዋ ንሳ ከጣይዖ እዩ ዝግብኣ። ሕራይ ክትብል ኣለዋ። ሕራይ ክትብል ኣለዋ። ምስኡ፣ ክትበኣስ የብላን። ካብቲ ኣምሪ ናቱ ክትወፅእ የብላን። ይከኣላ እዩ፣ ክትዛረቦ፣ ምስኡ ክትረዳዳእ፣ ይህን ምሂን ክበሃሉ ክሳዕ ዘቕተንዕ። ኣማ ዘረብኡ ነጊፃ፣ ነፂጋ ድላያ ክትገብር፣ እዚ ሕጂ ተዓዲ ካብቲ ሓድ ናይ ሕዱድላህ እዩ። ሰብኣይን ሰበይትን ሓድ ናይ ሕዱድላህ ድሕር ወፂኦም፣ እቲ ኣነባብራ ናይ ስድራ ቤት ካብቲ ቁኑዕ መንገዲ ናብ ማዕስያ ከብፅሖም ድሕር ኮይኑ፣ እዚ ሽግር እዩ፣ ዓብዪ ሽግር እዩ። መፍትሒ ክረኽብሉ ኣለዎም። ሊኣኑ እቲ ዓላማ ናይ ሓዳር ናብ ረቢ ንኽትቀርብ ዝያዳ እዩ። لذلك ረቢ እንታይ ይብል? تلك حدود الله فلا تعتدوها ኢልካ። ኩሉ ነገራት ናይ ፍትሕ ምስ ነገረ፣ تلك حدود الله ومن يتعد حدود الله فقد ظلم نفسه። ትሪኢ ከለኻ ናይ ፍትሕ፣ ያኒ ክርከብ ከሎ ጓል ኣንስተይቲ ኣብ ከብዳ ዘሎ፣ ውላድ ክትሓብእ የብላን። ክንዲ ምንታይ ወርሒ ኣበባ ከም ዝመፃ ከዓ ክትሓብእ የብላን። ከምኡ እውን ሰብኣይ ንዓኣ ከፈትሓ ክብል ኣብ ፀበባን ኣብ ሽግርን ከእትዋ ኣይግባእን እዩ። እዚ ዛልም እዩ። ምእንትን ፍትሓኒ ንክትብሎ ኩሉ ነገራት ይዓፅወላ። ሕማቕ ኣነባብራ የናብራ። ዳሕራይ ትብሎ ኸላስ እምበኣር ፍትሐኒ፣ ሽዑኡ ከይዱ እምበኣር ክንዲ ዝኽፈሊ ክንዲ ዝሃቢ ኢሉ ኣብ ክሉዕ ይኣቱ። እዚ ዙልም ሓራም እዩ። ረቢ ስብሓነ ወተዓላ ከዓ ይከኣለ እዩ ነዚ ሰብኣይ እዚ ክድምሮ ወከጥፍኦ ኣብ ዓዛብ ከብሎ። ንሳ እውን ድሕሪ ደኣኒ ዓለ ኬፋ ትኸይድ ተኮይና፣ ከምቲ ላያ ክትገብር ተኮይና፣ እሂ ኣነ ኣይክእልን እየ፣ ኣነ ክብረት ኣለኒ፣ ኣነ ከምዚ ኣለኒ ኢላ ሓፍሓፍ ትብል ተኮይና ከዓኒ ካብቲ ሓድ ናይ ረቢ ከዓ ትወፅእ ኣላ። መቕፃዕቲ ናይ ረቢ ድማ ከቢድ እዩ። መቕፃዕቲ ናይ ረቢ ከቢድ እዩ። ልልኣሰፍ ደቂ ተባዕትዮን ይኹን ደቂ ኣንስትዮን እቲ መቕፃዕቲ ናይ ረቢ ዋጋ ይህብዎ የለውን፣ ዋጋ ይህብዎ የለውን። ሊዛሊክ መዓስ ርድኦም ፍትሕ ምስ ወደቐ ኩሉ ሰብ ነናቱ መንገዲ ምስ ሓዘ እቲኣ ኣብቲ ሓዳራ ትፈሽል፣ ንሱ ድማኒ ደቁ ፋሕፋሕ የብል፣ እቲ ሓዳር ይብተን። መን እዩ ዝሕጎስ? ሸይጣን። ላኪን ኩሉ ሰብ ድሕር ደኣ ሓድ ናይ ረቢ ሓልዩ፣ ሓድ ናይ ረቢ ድሕር ደኣ ሓልዩ፣ ሕዱድ ናይ ረቢ። ኩላቶም መንገዲ ናይ ረቢ ተሓስማን ሓልዮም፣ እቲ ስድራ ቤት ላ ይምክን ክወድቕ። እቲ ሓድ ናይ ረቢ ከዓ እንታይ እዩ? ንረቢ ስብሓነ ወተዓላ ክንጣይዖ። ንስኻ ኣቋሪፅካ እምበር ኣነ ክዘክረልካ እየ ነይረ። ما حق زوجتي علي ኢሉ ሓደ ምስ ሓተተ ንሰይድና መሓመድ ኢልዎ፣ أن تطعمها إذا طعمت وتكسوها إذا اكتسيت ولا تضرب الوجه ولا تقبح ولا تهجر إلا في البيت። ከምዚ ኢሎም ሰይድና መሓመድ ምዒዶምና። أن تطعمها إذا طعمت፣ ክትበልዕ ከለኻ ንበይንኻ ጥራይ ትብላዕ። ክትበልዕ ከለኻ ፅቡቕ ንዓኻ፣ ሕማቕ ንዓኣ፣ እዚ ጌጋ እዩ። ወይ ድማ ካልእቲ ኣንስቲ ተለናኻ እቲ ፀፅቡቕ ስቤዛ ናብተን ትፈትወን ኣንስቲ፣ እቲ ሕማቕ ስቤዛ ነታ ትፀልኣ ሰበይቲ፣ እዚ ሙንከር እዩ። ሪኻ፣ وتكسوها إذا اكتسيت፣ ነታ ትፈትዋ ፅቡቕ ክዳን ክቡር ትኸድና፣ ነታ ደይ ትፈትዋ ከዓኒ ኣብ ዓመት ከማን ተኸዲንካያ ፅቡቕ፣ እዚ ሙንከር እዩ። ወይ ንነብስኻ እውን ፅቡቕ እንዳገዛእካ ንዓ ሓንቲ ነገር ወይ ድማ ንዓኻ ነብስኻ ስኻ ፅቡቕ ትኽደን ተብል ንዓ ድማ ወላ ቁልሕ ኣይትብላን። ከምዚ ሰብ ኣሎ። እዚ ሰብ ኣሎ፣ نسأل الله العافية والسلامة. ولا تضرب الوجه፣ ሓሪቕካ ድማ ሰብ ሓሪቑ ድሕር ተመላሊሳ ሰበይቲ ምስኡ ታደ ክለኪሉ ጭው የብላ፣ እዚ ሙንከር እዩ። ኣብ ገጻ ኣይህረምን። ኣብ ገጻ ጓል ኣንስተይቲ ኣይትህረምን እያ። ولقد كرمنا بني آدم። ኣሳሰን እቲ ሱነት ነቢ ዓለይሂ ሰላም ሰበይቲ ክትወቅዕ የብልካን። ላን ሰይድና ኣሕመድ ኣይወቅዑን። እዛ ሰበይቲ እዚኣ ኣድልይዋ መውቃዕቲ ክትወቅዕ ከለኻ ብኩርማጅ፣ ወላኪን ከፊፍ ኣብ ሕቋኣ ወይ ኣብ ስጋ ነብሳ፣ ኣብ ዘይሃሲ ቦታ። ኣብ ዘይሃሲ ቦታ ትወቅዕ። እንተዘይኮነ ካብ መውቃዕቲ ወፂእካ ታሽም። ላኪን ደቂ ኣንስትዮ ኣለዋ ድሕር ተወቂዐን እየን ሰጥ ዝብላ። ገለ ስለዚ ሰብ للأسف፣ ስለዚ ረቢ ስብሓነ ወተዓላ ኢሉ፣ واللاتي تخافون نشوزهن فعظوهن واهجروهن في المضاجع واضربوهن። واضربوهن ኢሉ ክቡር ጎይታ፣ ለኣኑ እቲ መውቃዕቲ ሰጥ የብለን እዩ። ወለ ገሊአን ኣለዋ፣ ድሕር ዘይሃረመ ሰብኣይ ኮይኑ ዶ ይስምዐን? ኣይዋ። ከምኡ እውን ኣለዋ። እወ ኣሎ፣ እዚ ጠቢዓ እኮ እዩ። ድሕሪ ሃሪምዋ ሰብኣይ ኮይኑ ስምዓ፣ ክትሃርመኒ ኣለካ፣ ከምኡ ዝብል። ክትገንሓኒ ኣለካ፣ ክትምዕደኒ ኣለካ፣ ኣነ እኳ ሰበይቲ ከምዚ ዝብላ ኣለዋ። ወላኪን ሱነት ነቢ ዓለይሂ ሰላቱ ወሰላም ምውቃዕ፣ ما ضرب امرأة قط። ሓንሳ ንሰይድትና ዓኢሻ ኣብ ኣፍ ልባ ግብ ኣቢሎማ ዓለይሂ ሰላቱ ወሰላም። ላኪን እዚ ከዓኒ መውቃዕቲ ኮነን እምበረይ ከፍልጡ ኮርዮም ከም ዘለዉ ሰይድና መሓመድ። ዘን ዳሕራይ ኢልካ ولا تقبح ولا تهجر إلا في البيت። ሃጅር ድማ ተኮይኑ ከዓ ገዛኻ ገዲፍካ ደገ ኣይትውፃእ። ላኪን ኣብቲ ገዛ ተኽኢልካ ሕቋኻ ትህባ፣ ተኽኢልካ ድማ ኣብ ካልእ غرفة ትድቅስ። ከምዚ እናበሉ ሰይድና መሓመድ ዓለይሂ ሰላቱ ሰላም ይረድኡና። ዳሕራይ ኢሎም أكمل المؤمنين أخلاقا، أكمل المؤمنين إيمانا، أحسنهم خلقا، وخياركم خياركم لنسائهم። እዚ እቲ ተውጂህ ናይ ሰይድና መሓመድ ሰለላሁ ዐለይሂ ወሰለም። ኣነ ላኪን ኣብዚ ቦታ እዚ ከረጋግፅ ዝደሊ እንታይ እዩ? እቲ ሓዳር ድሕር ሓድ ኣላህ ዘየኽብር እንድሕር ኮይኑ፣ ሕዱድ ኣላህ እንድሕር ዘየኽብር ተኮይኑ፣ እታ ሰበይቲ ከም ደላያ ትሰርሕ ብደይ ፍርሒ ናይ ረቢ፣ እቲ ሰብኣይ ከም ደላዩ ይገብር ብደይ ፍርሒ ናይ ረቢ፣ ኣብዚ ነገር እዚ፣ እዚ ሓዳር እዚ ኣየናበርን እዩ። እዚ ከም ዝኣመሰለ ሓዳር ኣይቅፅልን እዩ። እንዳተጎደ እዩ ዝነብር ኩሉ። እንዳጎደለ፣ እንዳጎደለ እዩ ዝኸይድ፣ ኣይቅፅልን እዩ ከም ዝኣመሰለ ሓዳር። ለኣነ ረበል ዓለሚን እንታይ ኢሉ? ኢሉ፣ إن ظنا أن يقيما حدود الله። እቲ ንሰበይቱ ዝፈትሐ ካልኣይ ግዜ ክምለሰ ዘየልዩ ካልኣይ لا ሰብኣይ جناح عليهما أن يتراجعا إن ظنا أن يقيما حدود الله. فلا جناح عليهما. እንጂ إن ظنا حدود الله أن يقيما حدود الله እንታይ ማለት እዩ? ኣለዎም ሕልና ፍዕለን ድልየት ኣለዎም። ኣብኣን ኣብኡን እቲ ሓዳር ምእንትን ኣብ ፅቡቅ ከብፅሕዎ። እዚ ንያ ተልዩ። ከምኡ እውን ረቢ ስብሓን ወተዓላ እንታይ ኢሉ? ኢሉ فإن خفتم شقاق بينهما فابعثوا حكما من أهله وحكما من أهلها إن يريدا إصلاحا، إن يريدا إصلاحا. ሱልሕ ዝደሊ፣ ሓዳር ክተዓረቁ ዝደሊ ተኮይኑ። ክተዓረቁ ዝደሊ ተኮይኑ። إن يريدا إصلاحا يوفق الله بينهما. يوفق الله بينهما. ኣማ ክዕረ ዘይደሊ፣ ንያ ዘይብሉ፣ ወላ ንሳ ንያ ዘይብላ፣ ሓዳር ኩሉ ሻዕ نسأل الله العافية ይብተን። መን ከ ሕራይ ዝሕጎስ? መን እዩ ዝሕጎስ? ሸይጣን እዩ ዝሕጎስ። ሸይጣን ንዝሰኸረ ኣስኪረዮ ኢሉ ኣይሕጎስን እዩ። ምንዝርና ዝወደቀ ምንዝርና ኣውዲቀዮ ኢሉ ኣይሕጎስን እዩ። ንሓረጣ ዘብልዐ ንሓረጣ ኣብሊዐ ኢሉ ኣይሕጎስን እዩ። ወላኪን ሓዳር እንድሕር በቲኑ ብጣዕሚ ይሕጎስ። ሌሽ? እቲ እስልምና መዓስ እዩ ዝፈርስ? እቲ ሓዳር ናይ እስልምና እንድሕር ፈሪሱ። እስላማዊ ቤተሰብ እንድሕር ደኣኒ ፋሕፋሕ ኣትይዎ፣ እቲ እስልምና ፈርስ። شكرا. بارك الله فيك ሸኽ ብርሃን። ሸኽ መሓመድ ዓብደላ፣ በዚ መሰረት ሕጂ ንሕና እንታይ ክንብል ንኽእል? ሰበይቲ እንታይ እቲ መሰላታ? ግዴታት ናታ እንታይ እዩ? ብጠቕላላ እንታይ ኣሎ ምስለካ? ኣብዚ ሸኽ ብርሃን ሕጂ ክጠቕሶ ዝፀንሐ፣ ንሕና እንታይ እዩ ሽግርና ዘሎ ምስለካ? ኣብ ሓዳር ሓቂ ናይ ጓል ኣንስተይቲ ኣሎ፣ መሰል ናይ ጓል ኣንስተይቲ ኣሎ፣ መሰል ናይ ወዲ ተባዕታይ ኣሎ። እንድሕር እሱ መሰል ናይ ሰበይቱ እንድሕር ዘይፈልጥ ኮይኑ፣ እሳ መሰል ናቱ እንድሕር ዘይትፈልጥ ኮይና፣ ኣብዚ ዓቢ ሽግር ኣሎ። እዚ ፈውሱ እንታይ እዩ? ፈውሲ ዘይምፍላጥ እንታይ እዩ? ከተፍልጦም ኣለካ፣ ትዕልሞም። ኣንቲ መሰል ናይ ሰብኣይኪ እዝን እዝን እዩ፣ ኣንታ መሰል ናይ ሰበይትኻ እዝን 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 እዩ። ግን እቲ ሽግርና ካብኡ ዝገደደ ድማኒ፣ እሳ እንዳፈለጠት ኮላ፣ እሱ እንዳፈለጠ ከሎ፣ እሱ መሰላ እንዳቐንጠጣ ኸይድ፣ እሳ መሰሉ እንዳቐንጠጠቱ ትኸይድ። ሕጂ ኣብዚ ሽግር ይርከብ። ስለዚ ንሕና እንድሕር ፍዕለን እቲ ናይ መሰል ናይ ሰብኣይ ናይ ሰበይትን ሽግር ኣይኮነን። ንጹር እዩ፣ ፍሉጥ እዩ። ዝኾነ ዝቐረበ ሰብ ክፈልጦ ክእል እዩ። ግን ኣብቲ ሓዳር ክትኣቱ ከለኻ ስኒ እስትዕዳድ ኣለካ ድዩ? ነቲ መሰል ናይ ሰበይትኻ ክትህባ፣ ንስኺ ድማ መሰል ናይ ክትህባ። እወ። ሕጂ እንታይ እዩ ዘሎ ሽግር? ካብኡ ዝገደደ ድማኒ፣ ኣኑ ሽግራት ብዙሕ እዩ ዘሎ ኣብዚታት። ኣብ ዝተፈላለየ፣ ናይዚ ተሪኢኻዮ ከምዚ ኣመሰለ ጸንሓካ፣ ናይዚኣ ተሪኢኻዮ ከምዚ ኮይኑ ጸንሓካ። ኩሉ ነንበይኑ። ነንበይኑ እዩ። ሕጂ ኣብዚ ጉዳይ እዚ እንታይ ኣለና ምስለካ? ሰብኣይ መሰል ናይ ሰበይቱ ይቕንጥጣ። ሕጂ እሱ መሰለይ ስለ ዝቐንጠጠኒ መሰሉ ድማ ክቕንጥጦ እየ። ከምኡ ኢልካ ዘረባ የለን። ተሓዲ መጽእ ኣብ መንጎ። እዚ ኢኻ፣ እወ፣ ንሕና መሰል ንሰበይትኻ ተሂብካያ፣ እስኺ ንሕር መሰሉ ንሕር ሂብክዮ፣ ጽባሕ ንጎ ብናይ ናትካ ደኣልካ ክትሕተት፣ ብናትኪ ደኣልካ ክትሕተት እምበሪ፣ ንምንታይ እሱ ደይሃበኪ ኢልኪ ዝሓተኪ የብልክን። ስለዚ እንድሕር ሰብኣይ ተጋግዩ መሰል ናይ ሰበይቱ ቀንጢጥዋ፣ ግን እሳ መሰሉ ክትህቦ ኣለዋ። ንምንታይ? እወ ያ ረብ፣ ስለ መሰለይ ስለ ዝቐንጠጠኒ መሰሉ ቀንጢጠ ኢሉ ስኒ ረብል ዓለሚን ታሽሙ ኣይህባን እዩ ማለት እዩ። ኩሉ ናቱ መሰልሲ ክገብር ኣለዎ። እወ፣ እስኻ በቲ መሰል ናይ ሰበይትኻ ክትሕተት ኢኻ፣ እስኺ ድማ በቲ መሰል ናይ ሰብኣይኪ ድማ ክትሕተቲ ኢኺ። ስለዚ ሰብኣይ ተጋግዩ መሰላ ወይ ቁሩብተይ ካብቲ መሰላ ቀንጢጥዋ፣ ስለ መሰለይ ዝቐንጠጠኒ ኢላ ክተብል የብላን። መሰሉ 100 100 ክተምጻሉ ኣለዋ። نؤدي الذي علينا ونطلب الذي لنا። እቲ ግቡእና ዶ ንፍጽም፣ ዳሕራይ እቲ ንዓና መሰልና ድማ ንሓትት። ተረዲእካኒ ኣለኻ? እወ፣ ሕጂ ከምኡ ክኸውን ከሎ፣ ኩሉ ነፍሲ ወከፍ ኣነ ግቡአይ ከማልእ ኣለኒ ኢሉ እንድሕር ሕልና ኣለዎ ኮይኑ፣ ከምዚ ዝኣመሰለ ሕርብትብት ኣይርከብን እዩ። እወ። ስለዚ እዛ ጓል ኣንስተይቲ እዚኣ መሰል ኣለዋ። መሰላ እንታይ እዩ? ጠይብ፣ ቅድሚ መሰላ እንታይ እዩ? ሕጂ ናብኣ ክንመጽእ ኢና፣ መሰጋገሪ ኣላትና ማለት እዩ። ስገር በል። ክቡራት ተኸታተልቲ፣ ድሕሪ መሰጋገሪ ክንምለሰኩም ኢና፣ ምሳና ጽንሑ። إريتريا يا درة البحر ويا منارة الجنوب. 10ይ ሓዲስ። ኣብ ዝተፈቐደ ጽሩይን ሓላልን ጥራይ ምውሳን። ኣቡ ሁረይራ ረዲየላሁ ዓንሁ ልኡኽ ናይ ኣላህ ከምዚ ኢሎም ይብል፣ ኣላህ ጽቡቕ ስለ ዝኾነ ብዘይካ ጽቡቕ ካልእ ኣይቅበልን እዩ። እቲ ሓያል ጎይታ ከምዚ ኢሉ፣ ኦ ኣንቱም ልኡኻት፣ ካብቲ እተፈቐደ ምግቢ ብልዑ፣ ጽቡቕ ስራሕ ከኣ ስርሑ። ከምኡ እውን፣ ኦ ኣንቱም ዝኣመንኩም፣ ካብቲ ዝሃብናኩም ጽቡቕ ሽሻይ ብልዑ። ንልኡኻቱ ዝኣዘዞም ነገራት ንኣመንቲ እውን ኣዚዝዎም ኢሉ ነጊሩና። ኣኸቲሎም ድማ ሓደ ብሃይማኖቱ ጉዳይ ንሓጅ፣ ንጅሃድ፣ ንዝተፈላለየ ሃይማኖታዊ ጉዳይ ብምጉዓዝ ዝደኸመ፣ ዝተዓበ፣ ግን ዝበልዖ፣ ዝሰትዮ፣ ዝተኸደኖ ካልእን ካብ ሓራም ዝኾነ፣ ነዊሕ ዝተጓዓዘ፣ ጸጉሩ ተበታቲኑ ብዶሮና ዝተበላሸወ፣ ኢዱ ናብ ሰማይ ዘርጊሑ፣ "ኦ ጎይታይ፣ ኦ ጎይታይ" ዝበለ ሰብኣይ ጉዳይ ነገሩና። ቀጺሎም፣ እዚ ሰብኣይ እዚ ዝበልዖ ምግቢ ሓራም፣ ዝሰትዮ ሓራም፣ ዝለበሶ ክዳን ሓራም፣ ነብሱ ብሓራም ዝሃነጻ፣ ከመይ ኢሉ ጸሎቱ ወይ ድዕኡ ተቐባልነት ዝረክብ ብምባል ነገሩና። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ እስካ ሕጂ እውን ኣብ ርእሶም ዘለዉ ሰባት ኣለዉ። ሃገርና ንዓረብ ኣይንሸይጥን ኢና። በዓል ደግያት ሓሰንን ደግያት በየነ በራኽን እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። إريتريا يا درة البحر ويا منارة الجنوب. السلام عليكم ورحمة الله وبركاته. ክቡራት ተኸታተልቲ ተመሊስናኩም ኣለና። ሕጂ እውን ምሳይ ሸኽ ብርሃን ስዒድ ከምኡ እውን ሸኽ መሓመድ ዓብደላ ምሳይ ኣለዉ። ሸኽ መሓመድ፣ ምናልባት ኣብቲ ናይ እንታይ እዩ መሰላት ናይ ጓል ኣንስተይቲ ዝብል ነርና፣ መሰላታ እንታይ እዩ? እወ፣ ከምቲ ኣቐዲምና ተዛረብናዮ፣ መሰል ናይ ጓል ኣንስተይቲ ብመጀመርታ ክጅምር ከሎ እቲ ማህር ናታ፣ እዚ ቀዳማይ መሰል ናታ እዩ። እዚ ማህር ናታ ክትወስድ ኣለዋ። ያኒ ብድኾነ ኮይኑ መንገዲ ጌርና እቲ ማህር ናታ ክንገፎ የብልናን። ሰዋእን ውሒዱ ዋላ በዚሑ። ስለዚ እቲ ሓቅ ናታ ስለ ዝኾነ ምስ ወሰደቶ ኣብ ድላያ ተእትዎ። እዚ ናታ፣ እቲ መሰል ናታ እዩ ቀዳማይ። ካልኣይ፣ ከምቲ ዓንተወይ ሸኽና ዝዘከሮ ብልዒ፣ ምስታይ፣ መቐመጢ ገዛ፣ መነባበሪ፣ ተሓሚማ ተእሽሙ መድሃኒት ከነምፃላ፣ ከምዚታት ዝኣመሰለ መሰል ናታ እዩ። መሰል ናታ፣ ጽቡቕ ዘረባ ጌርና ክንዛረባ፣ ጽቡቕ ኣነባብራ ምስኣ ክንናበር፣ ብጽቡቕ ኣጸዋውዓ ክትጽዋዕ፣ ከምቲ ክብርቲ ዝነበረቶ ኣብ ስድራ ቤታ ምስ ኣቦኣን ምስ ኣዲኣን፣ ከምኡ ጌራ ምስ ሰብኣያ ሉምንታ፣ ሙዓዘዛ ሙከረማ ክትቅመጥ፣ ከምኡ እዚ ሓደ ካብቲ መሰላት ናታ ማለት እዩ። ሕጂ ኣብዚ ጉዳይ እዚ እንድሕር ኣማሊእና ኩሉ ጠብዓን ካብቲ መሰል ደይርሳዕ ድማኒ ኩሉ ሰብ ፈልጦ እዩ፣ ፍልፍራሽ። እዚ ድማ ሓደ ካብ መሰል ሊኣኑ ገሊኦም መሰውት ነንስቶም 3 ወርሒ 4 ወርሒ ገዲፎሞ ንኸዱ። ያኒ እቲ መሰል ናታ ገፋ ኣለማት እዩ። ግን እቲ ሸሪዓ ልእስላሚያ እቲ ታሽሙ ስነ ስርዓት ዝገበረሉ ነዚ ጉዳይ እዚ እንታይ ኢልዋ? ክሳብ 4 ወርሒ ዕድል ትህብ እዮ። ራብዓይ ወርሒ ተወዲኣ እንድሕር ደይቀረበኪ ሽዑ መሰል ኣለኪ ኣብ ቤተ ፍርዲ ኸድኪ ሰብኣይ እዚ ስእሉ ንሽሙ ዳ ኣልምፂ እንዲር መሪ ቀሪብኒ ኣይፈልጥን እዩ። ክንደይ ወርሒ ጌርካ ክትበሃል እያ? 4 ወርሒ። ስለዚ ሽዑ እንታይ ይበሃል? እዛ ሰበይቲ እዚኣ ክትምለሳ ዲኻ? ሓቃ ክትህባ ዲኻ? ሊኣኑ እዚ ገሊኡ ከምዚ ነውሪ ኮይኑ እዩ ዝስምዖ። ነውሪ ይኮነን። ሊኣኑ እዚ ሓዳር እዚ ካብቲ መሰረት ናቱ እዚ ጉዳይ እዚ እዩ። እዚ መሰል ዓብዪ መሰል እዩ። መሰል ናይ ክልቲኦም እዩ። እዚ ሙሽተረክ እዩ። ናይ ክልቲኦም እዩ። ሪኢኻ ኣለኻ? ሕጂ እሳ ላእ ክትብል የብላን። ላእ ተይላ መላእካ ክልዕንዋ እዮም። እሱ ድማ ከኣብያ ይብሉን ተኣብይዋ ድማ 4 ወርሒ ረብል ዓለሚን ዕድል ሂብዎ ኣሎ። ድሕሪ 4 ወርሒ ድማ ተኣሽሙ ወኢማ ትምለስ ያማ ትፈትሓ ዝብል ከምኡታት። ስለዚ እዚ መሰል ናይ ጓል ኣንስተይቲ እዚ ብተኣሽሙ ብክብሪ መሰላ ክትዋበ ብልዒ እውን ከነምፅእ ከለና ወይ ከነምፅእ ከለና እንክቲ እንዳልካ ከብል የብሎ። እዚኣ ተኣሽሙ ባርያ ኣይኮነትን ወላ ከልቢ ኣይኮነትን፣ ሰብ እያ፣ ጓል ሰብ እያ። ሕጂ ኣብዚ ኩሉ እዚ መሰል ዝዘከርናዮ ሰብኣይ መሰል ናይ ሰብኣይ ወይ መሰል ናይ ሰበይቲ ኣብዚ እንታይ ይርከብ ምስለካ ኣዳምሶን? ሓንሳ ሓንሳ ኢድ ሰብኣይ ይሓፅር። ከምቲ ግቡእ ተኣሽሙ ናይ መናብሩ ከምፃላ ኣይክእልን፣ ስርሑ ስለ ዝደኸመ ወይ ካብ ስራሕ ስለ ዘውፅኦ ግድን ከተምፃለይ ኢልካ ከተምፃለይ ኣለካ ኢላ ክትግተር ድማ የብላን። ሊኣኑ ካብቲ መሰል ሙሽተረክ ደሎ ሑስን ልዕሽራ ተባሃለ ኣሎ። ሑስን ልዕሽራ እንታይ ማለት እዩ? ብልማዕሩፍ፣ ብፅቡቅ ዘረባ ክትፃወራ ክትፃወረካ፣ ከተጉድል ከለኻ ክትፃወረካ፣ ከተጉድል ከላ ድማ ክትፃወራ፣ ከምኡ ጌርካ ክርከብ። ስለዚ ከምኡ ክርከብ ከሎ እሳ እውን ኣብ ሽራጆኻ ረቢ ክፍርጆን እዩ እናበለት እዚ ከምዚ ኣብ ሃገርና ፍሉጥ ዝኾነ ሓደ ክስሕቶ ዘይክእል እዘናን ኣዴታትና ኣብ ዓባያታትና ማሻኣላ ክንደይ ተፀሚመን ዘሕልፎ ነይረን። ሓንሳ ሓንሳ ካብ ስድራ ቤተን እንዳምፅኣ እንዳለቀባ፣ ጥልፊ እንዳጠለፋ፣ ዕንቁ እንዳሰኹዓ፣ እዚ እንታይ እዩ ዝበሃል? ፈትሊ እንታይ ፈትሊ ዝግባእ እንታይ ሽሙ እኳ ረሲዐ እዩ። ከምኡ እንዳገበራ ይልቅባን የብላ ነይሩ ምእንትን ሰብኣየን ካየብል ምእንትን ካይክሸፍ ምእንታን። እዚ ርኢኻ ምን ሑስነ ልዕሽራ እዩ። ስለዚ እሳ ከተጉድል ኮላ ቀስ ኢሉ እሱ እቲ ክሽፍነላ ኣለዎ። እሱ ከጉድል ከሎ ድማኒ እሱ ክሽፍነላ ኣለዎ፣ ክትሻ ክትሽፍነሉ ኣለዋ። ከምኡ እንዳበልካ እቲ ሓዳር ናብ ዳር ልኣማን ክበፅሕ ይኽእል። ላኪን ብዓይኒ ዕንቁ እንድሕር ክንሪኦ ኮይና ናብራ ክቐፅል ኣይክእልን እዩ። ሰብኣይ እንዳኣተወ ከምዚ ገይሩ ድህስስ ኣቢሉ እንታይ ደኣ ኣሉ ዝረስሓት እዚ እንዳበለ እንድሕር ክዛወር ኮይኑ ክንደይ ሓዳር ክብተን እዩ ማለት እዩ። እዎ ገሊኡ ከም ደይረኣኻ፣ ገሊኡ ድማኒ ምልክት እንዳሃብካ፣ ገሊኡ እንታይ ሽሙ ኮፍ ኢልካ እዚ ደኣ ከምዚ ዝግበር ኢልካ ማዕዳ እንዳማዓድካ ከምኡ ምናልካ እቲ ነገር ይኸይድ። ሕጂ ኣብቲ ጉዳይ ዓንተወይ ተዛረብኩምሉ ጓል ኣንስተይቲ እንድሕር ኣቢላ ዓንቲራ ኣብያ ኻላስ ርእሳ ኣብያ ብጭርሽ ኣብያ ምዃን። ሕጂ ረብል ዓለሚን ሰለስተ ተኣሽሙ ኣለካ ኢልካ፣ ሰለስተ መንገዲ ኣለካ። ቀዳመይቲ ብማዕዳ ትምዕዳ። ሕጂ ማዕዳ ክበሃል ከሎ ናይ ሓንቲ መዓልቲ ዝመዓድካያ ኣይኮነን። ሓንቲ መዓልቲ፣ ካልኣይ መዓልቲ፣ ሰሙን፣ ወርሒ፣ 2 ወርሒ ኣብ ማዕዳ ስኒ ክተብል ኣለካ። ብዝተፈላለየ መንገዲ ጌርካ ክትመዓድ ኣለዋ። ሽዑ ድሕሪ ኩሉ እዚ ምስ ላሕላሓትካ እንታይ ትኸውን? ናብ ተኣሽሙ ትኣቱ፣ ናብ ምውቃዕ ድዩ ሸኽላ? ፈድሪቡሁና፣ እወ፣ ናብ ምውቃዕ ትኣቱ። እቲ ምውቃዕ ድማኒ ሕጂ ምውቃዕ እቲ ምሽ ይበሃል፣ ገሊኡ ሰብ እታ ምውቃዕ ጥራሕ ወሲዱ لا لا، فاضربوهن فعظوهن فعظوهن واضربوهن واهجروهن في المضاجع. أي نعم، آخر شيء ضرب. እወ። ضرب آخر شيء. እወ፣ ቅድም ማዕዳ ካልኣይ ኣብ ፍራሽ ተብላ፣ ሕቆኻ ትህባ፣ ገጽ ኣይትህባን። ሊኣኑ ጓል ኣንስተይቲ እንድሕር ሰብኣያ ገጽ ከሊእዋ ያኒ እቲ ክብሪኣ ኣየፍቀደላን ሱቅ ክትብል። እንታይ ኾንካ ኢላ ክተብል እንድያ ሩበማ ትመል ኣላ ብማዕዳ ትምለስ ኣላ። ኣላ ድማ ብከምዚ ሁጅራን ትምለስ ኣላ። ኣላ ድማ ኣብ ሳልሳይ መርሓላ ትበፅሕ። ሕጂ ኣብታ ምውቃዕ ክንበፅሕ ከለና ገሊእ ሰብ እታ ምውቃዕ ወሲዱ ብሕማቕ ኣወቃቅዓ ወቅዕ። ተኸየል ጓል ኣንስተይቲ ሰብኣያ ክትክት ኣቢልዋ ብምሕር ምውቃዕ ኻላስ ኣብ መሬት ተሰንድያ ፍሑግ ፍሑግ እናበለት ናብ ኣፍ ደገ ከይዳ ቀለቱኒ ኢላ ደገ ክትወፅእ። እንታይ ምውቃዕቲ እዩ እዚ? ሸሪዓዊ ምውቃዕ ክብል ከሎ እቲ ዋቃቅዓ ሰይድና መሓመድ ዓለይሂ ሰላቱ ወሰላም ኣረዲኦምና እዮም። ضرب غير مبرح፣ ያኒ ዓይኒ ዘየንትዕ፣ ዓፅሚ ደይሰብር፣ ስምብራት ከማን ደየውፅእ፣ ደም ደየውፅእ ክኸውን ኣሎ። ማለት ንምንታይ እዚ ምልክ ደየ መመልከቲ እዩ። መመልከቲ እኑ ትገብርዮ ዘለኺ ስትጋገይ ኣለኺ ማለት እዩ። ንንታይ ሽሙ ክትህሰይ ወይ ንቁልቁል ኣፋ ክትድፋእ ማለት ኣይኮነን። ስለዚ ኣብዚ ደረጃ እዚ ድማ ኣሎ። ስለዚ ኩሉ ነዚ እቲ መስመር ናይ ሸሪዓ እስላሚያ ንሕር ኩላህና እቲ ሕዱድ ኣላህ ዝበላ ዓንተ ሸኽና ሕዱድ ኣላህ ንሕር ንኽተል ኮይና፣ ሰብኣይ ሕዱድ ኣላህ ፈሊጡ፣ ሰበይቲ ሕዱድ ኣላህ ፈሊጣ፣ እቲ ሓዳር ወይ ብስኒት ክቕፅል እዩ ወይ ድማ እንድሕር ኣብ መጨረሽታ እንድሕር በፂሖም ብህድኣት ብቕሳነት ቀስ ኢሎም ክፈላለዩ እዮም። ከምኡ ጌርካ ሽዑ መወዳእታ ንበፅሕ ማለት እዩ። نسأل الله العفو والعافية. ኣላህ ይሰልም። ባረከላሁ ፊክ። ሸኽ ብርሃን፣ ምናልባት ምስዚ ተታሒዙ ኣብ ኣቦታትና ኣብ ዝሓለፉ ኣቦታትና እንድሕር ርኢኻዮ፣ ኣቦሓጎታትና እተን ኣንስቲ ወላ ስሙ እውን ክፅውዑ ኣይክእላን እየን። ስም ናይ ሰብኣያ ከማን ክትፅዋዕ ኣይትኽእልን። ሃል እዚ ንዓኣ ብጭቆና መልክዕ ድዩ ዝገልፃትኒ ወይ ብምክብባር እዩ ዝገልፃ? እዚ ኣብቲ ግዜ እቲስ ምክብባር ስለ ዝነበሮም ድዮም ከምኡ ዝገብራ ነይረንሲ፣ ወላ ስለ ተጨቆና እየን ከምኡ ዝገብራ ነይረን? ምስዚ ሕጂ ዘሎ እንድሕር ኣነፃፂርናዮ ማለት እዩ፣ ምስዚ ሕጂ ዘሎ ዘመን። ላላ፣ እዚ ብምክብባር እምበረይ ስለ ተጨቆና ኣይኮነን። ንሳተን እቲ መቃም ናይ ሰብኣየን ስለ ዝፈልጣ፣ ሰብኣይ ረቢ ስብሓነ ወተዓላ ዓብዪ መቃም ሂብዎ፣ ወደረጅኡ ላዕሊ ገይርዎ። ሕጂ ጣዓ ሊላሂ ስብሓነ ወተዓላ ኢለን ንሳተን ንሕና በዓልቲ ዋዕዲ እንደ እንዳበላ ንሰብኡተን የኽብራ። እዚ ኩሉ ንሕና ክሳዕ ሎሚ ከምኡ ሰሚዕና ዘይንፈልጥ፣ ዋላ ካብ ኣንስትና እውን ኣይረኣናዮን። ያኒ ዓጂብ ዝኾነ ክብረት ናይ ሰብኣየን መድረሳ ትምህርቲ ኮይነን ዘለዋ። እዚ ካብ ክብሪ እዩ እምበረይ ካብ ተጨኪነን ኣይኮናን ኣበደን። ሊዛሊክ ብዙሕ ስድራ ቤት ብምሉእ ኤርትራ ብከምዚ እዩ ተናቢሩ። ተጨኪነን ማለት ደን ወሃል ኩሉ ሰብኣይ ጭኩን እዩ? ኩሉ ሰብኣይ ጭኩን ነይሩ ኣይኮነን። ክንደይ ኣሰብኡት ኣለዉ፣ ክንደይ ኣቦታትና ኣቦሓጎታትና ምዕሩጋት፣ ሰብ ኼር ዝነበሩ፣ ለባማት ወጀጋኑ፣ ንዕኦም ዝደፍር ኣይነበረን። ላኪን ሎሚ ኣሰብኡት ተደፊሮም። ንምንታይ? በቲ ሕማቕ ተግባር ናቶም። እዚ ዓብዪ ክብረት ዝነበረ ቀደም ረቢ ሎሚ ስብሓነ ወተዓላ ስሒብዎ። ንምንታይ? ዙልሚ ስለ ዝተረኸበ፣ ካብ መንገዲ ረቢ ሰብ ስለ ዝረሓቐ፣ እቲ ማዕስያታት ቀሊል መስለና፣ ኣብ ማዕስያን ኣብ ኸምርን ኣብ ሹርብን ብወሰን ምውላድ ምስ በዝሐ፣ ረቢ ስብሓነ ወተዓላ እዚ ክብረት እዚ ካብ ሰብኣይ ኣልጊስዎ። ሕጂ ደቂ ኣንስትዮ ዓፈርፈር ይብላ፣ ርእሰን ሓፍ ኣቢለን፣ "ንስኻ እንታይ ኣሕሊፍካለይ? ንስኻ እንታይ ጌርካለይ?" ስደት ተረኺቡ፣ ሰብኣይ ስራሕ ስኢኑ፣ ሰበይቲ ትሰርሕ ኣላ፣ ሓፍ ሓፍ ትብል፣ ንድላያ ትዛረብ። ወረገይ ክንደይ ኣንስቲ ኣለዋ፣ ንሰብኡተን ዝሰጎጋ ካብ ገዛ። ኣብዚ ደረጃ፣ ኣብዚ ሙንከር ዝኾነ ነገር በፂሐን ዘለዋ ደቂ ኣንስትዮ፣ ንዓኣተን እውን ዓብዪ ገበን እዩ። ብፍላይ ኣብ ኣውሮፓ ማለት እዩ። ብፍላይ ኣብ ኣውሮፓ፣ ኣብ ዓዲ ስዑድያ፣ ኣብ ድወል ከሊጅ እዚታት ኣሎ። እዚ ከኣ ንዓተን ንሕና ንዘኻኽረን፣ እወ ሓቅኽን፣ ሰብኡትክን ቀደም፣ ያኒ ብዙሕ ጌጋታት ተረኸበሎም፣ ረቢ ንዓኻትክን ሰሊጠክን። ንስኻትክን ድማ ኣብሽራ፣ ረቢ ክስለጠልክን እዩ። እዚ ሕማቕ ትገብርኦ ዘለኽን፣ ጓል ኣንስተይቲ ንሰብኣይ ደይተኸብር፣ ንበሽርሃ ድማ ንዓኣ ንሳ ረቢ ክስልጠላ እዩ። እንተ ብደቃ፣ እንተ ብዝኾነ ነገር ረቢ ስብሓነ ወተዓላ ሙንተቂም እዩ። እዚ ነገር እዚ ረቢ ኣይፈትዎን እዩ። ሰብኣይ ክቡር እዩ፣ ኣደም ሓወይ። ክቡር ብትእዛዝ ናይ ረቢ። ምሽ ክቡር ሰብኣይ ስለ ዝኾነ። ላ፣ እቲ ሸርዒ ክብረት ሂብዎ። ንስኻ ክተኽብሮ ከለኻ ወይ ንሳ ንሰብኣያ ክትኸብር እንከላ ነቲ ሸርዒ እያ ትኸብር ዘላ። ንሰብኣያ ከተሕስር እንከላ ነቲ ሸርዒ እያ ትሕስር ዘላ። የሬት እዚ ርድእ ኣንስቲ። للأسف ክብሉ ከለዉ ሰይድና መሓመድ لو كنت آمرا أحدا أن يسجد لأحد لأمرت المرأة أن تسجد لزوجها። ሓደ ኣነሲ ክእዚ ተኮይነ ሓደ ንሓደ ንክሰግደሉ ሰበይቲ ንሰብኣያ ስገድሉ ኢለ ምኣዘዝክዋ ነይረ ኢሎም። እዚ እዩ ደረጃ ናይ ሰብኣይ። ማዕረ ክሳዕ ንሰብኣያሲ ክኣቱ እውን ክወፅእን ትሰግደሉ። ምንኩት ክበር። ሎሚ ሰበይቲ ዓሁ ኢላ ንሰብኣያ ተዳፊራ ትዛረቦ። ሎሚ ካብቲ ኣምሪ ናቱ ትወፅእ ወላ ዕጅብ ኣይብላን። ሎሚ ንሳ ኣብ ዝኾነ ሓፈሻዊ ህዝቢ ድማ ተሕስሮ። ተሕስሮ ንሰብኣያ። ወላ ክብረት ኣይስምዓ፣ ወላ ፍርሒ ናይ ረቢ ኣይስምዓ፣ ወላ ሓያ ኣይስምዓ። ኣብዚ ደረጃ እዚ በፂሓ ንሕር ኮይና፣ ማለት እዩ፣ እዚ ነቲ ሸርዒ ረቢ ዝኣዘዛ እያ ንሳ ትንፅእ ዘላ። لذلك ንምንታይ ኢሎም፣ ሰይድና መሓመድ ዓለይሂ ሰላቱ ወሰላም ኢሎም፣ أيما امرأة تموت وزوجها عنها راض دخلت الجنة። ሰበይቲ ድማ ረቢ ስብሓን ወተዓላ፣ ዝሃባ ሰብኣያ ክመውት ከሎ መዓልቲ ራድን ድሕር ደኣ ሞይቱ፣ እዚኣ በዓልቲ ጀና እያ። ላኪን ሰብኣያ ብኣ ጉህዩ፣ ብኣ ሓዚኑ፣ ኣይ እናበለ ድሕር ደኣ ሞይቱ፣ እዚኣ ናበይ ክትከይድ እያ? نسأل الله العافية والسلامة። ሕጂ ነጊረኩም ነይረ፣ ሓንቲ ሰበይቲ ንሰብኣያ ሰቢጓቶ፣ ተባኢሶም በራ ኢላቶ፣ ንሳ ሰራሕተኛ ኮይና፣ ንሳ በዓልቲ ገዛ ኮይና፣ ንሳ ገዛ ክራይ ትኸፍል ኮይና፣ ውፃእ ካብዚ ገዛ ምስ በለቶ፣ ውፅእ ምስ በለ ማኪና መፅያ ረጊፃቶ ሞይቱ። እዚኣ ሕጂ ሲ ብኸመይ ክትዋጅሃ ንረቢ العالمين? ኣበይ ኣሎ እቲ ረቢ ስብሓን ወተዓላ ዝበላ ጣይዒ ንሰብኣይኪ? إذا صلت المرأة خمسها، وصامت شهرها وحفظت فرجها وأطاعت زوجها فتحت لها أبواب الجنة الثمانية። ኣበይ ኣሎ እቲ ጣዓ ናይ ዘውጅ? እቲ ጣዓ ናይ ዘውጅ ድማ ኣብቲ ደስ ክብለኪ ዲኺ ጣኢዓ ትኾኒ? ኣብቲ ደስ ክብለኪ ጣኢዓ ትኾኒ፣ ኣብቲ ደስ ዘይብለኪ፣ ነብሪ ትኾኒ። እዚ ዲን ኣይኮነን። እዚ ዲን ኣይኮነን። እቲ ጣዓ ኣብ ራህዋን ኣብ ጸበባን ክኸውን ኣለዎ። ረቢ ኣዚዝኒ ኢለ ክትገብር ኣለዋ። ጠብዓን፣ እቲ ክብረት ኣብ ራህዋን ኣብ ጸበባን ክኸውን ኣለዎ። ስለዚ ጓል ኣንስተይቲ ረባ ክትፈርሕ ኣለዋ። ረባ ክትፈርሕ ኣለዋ። لذلك፣ ረቢ ስብሓነ ወተዓላ ኩሉ ሻዕ ይላበወና ናብኡ ከም ንምለስ ክንዝከር ይዘኻኸረና ክቡር ጎይታ። ولا تتخذوا آيات الله هزوا ኢልካ። እዚታት ሕጂ ክንዛረቡ ዝጸናሕና آيات الله ትምህርቲ ናይ ረቢ እዩ፣ ምዕዶ ናይ ረቢ። ነዚ ክንዕቆ የብልናን። እሂ ኣነ ከምዚ እንደ ኮይነ፣ እሂ ከምዚ ኢላትኒ፣ እሂ ከምዚ ኢለዮ፣ እሂ ከምዚ ኢልካ ነቲ ትእዛዝ ናይ ረቢ እንድሕር ዘይተኸብር ተኾንካ፣ እቲ ገዛ ሰለሎ ይኣትዎ፣ እቲ ገዛ ንፋስ ይኣትዎ፣ እቲ ገዛ ሸይጣን ይኣትዎ፣ እቲ ስድራ ቤት፣ ንዓመታት ነዊሕ ዝተመስረተ ፋሕ ይብል። ፋሕ ይብል። ብኸመይ ከኣ እዚ ክዕረ ይኽእል? ክልቲኦም ናብ ረቢ ክምለሱ ኣለዎም። ክልቲኦም። لذلك ድሕሪ ደኣኒ እዚ ነገር እዚ ካብ ምባል እኽሊ ማዮም ተወዲኡ፣ እቲ ጣዓ ናይ ረቢ ኣይኽበርዎን እዩ ክበሃል ዝግባእ። እሂ ተፈላለዩ እንተኾይኖም እኽሊ ማዮም ተወዲኡ፣ ከምኡ ኣይኮነን። طيب፣ እዚ ሕጂ ዘሎ ሸኽ ብርሃን፣ እዚ ሕጂ ዘሎ ማለት ምስቲ ናይ ቅድም ኣራእና፣ ኣብ ኣዴታትና ዝነበረ ምክብባር ነቲ ፍትሕ ገቲእዎ ነይሩ። ፍትሕ ብዙሕ ኣይነበረን ማለት እዩ ኣብቲ ግዜ እቲ። ምስዚ ሕጂ ዘሎ ክንሪኦ ከለና፣ እዚ ምክብባር እዚ ምስ ጠፍአ ድዩ እዚ ፍትሓት ሕጂ ዝመጽእ ዘሎ? ምፍልላያት ኣብ ቤተሰብ፣ ስድራ ቤት ምብታን ዝመጽእ ዘሎ? እዚ ዓይነት ምክብባር ስለ ዝጠፍአ ድዩ? بالتأكيد፣ ርጉጽ፣ ርጉጽ። ምትክብባር እንድሕር ዘየለ ኮይኑ ኣብ ሓዳር፣ እቲ ሓዳር ፋሕ ይብል። ክብረት ናይ ሰብኣይ እንድሕር ዘይሕሎ ኮይኑ፣ ክብረት ናይ ሰበይቲ እንድሕር ዘይትሕሎ ኮይና፣ ላ ንሳ ሰብሪ ክትገብር ኣይትኽእል፣ ዋላ ንሱ ሰብሪ ክገብር ኣይክእልን። ኣነ ነዊሕ ግዜ ሰብሪ ገይረ እየ ትብል ጓል ኣንስተይቲ፣ ድሕራይ ኸላስ በኣር ኣፋትሑኒ ትብል ጅምር። ንምንታይ? ክብረታ ኩሉ ሻዕ ስለ ደሃስያ፣ ሰብኣይ። ስለ ከምዚ ኢኺ፣ ስለ ከምዚ ኢኺ። والعكس بالعكس ድማ ሰበይቲ እንድሕር ደኣ ንሰብኣይ ዘይተኸብር ተደኣ ኮይና፣ ንምንታይ ቀይደ በተኽ ብልዋ? ንምንታይ ኣቦታትና ኢሎም ቀይደ በተኽ? ለኣኑ ካብቲ ሸርዒ፣ ካብቲ ንሳ ክትገብሮ ዝግባእ ወፂኣ። ካብ ከምዚ ጌርካ ምንብባር፣ ደይምክብባር፣ ንምንታይ ኮፍ ኢልና ደይንረዳዳእ? ድሕሪ ደኣ እቲ መርዓ ንዓና ንጀሃነም ድሕሪ ዘብፅሓና ተኾይኑ፣ እዚ መርዓ እዚ ክብተን ኣለዎ። ንስኺ ኩሉ ሻዕ፣ ሓሪቕኪ፣ ኣቢልኪ ድሕሪ ሰብኣይ ደይተኽብሪ ተኾንኪ፣ ኣብ ሓራም ዘውድቐኪ እንድሕር ኮይኑ፣ ደይምኽባር ንሰብኣይካ፣ ደይምጣይዕ ንሰብኣይካ ኣብ ሓራም መውድቐካ፣ ሓራም ድማ ጀሃነም የእትወካ። ከምኡ ድማ እቲ ሰብኣይ ሓቂ ናይ ሰበይቱ ክህባ ኣይከኣለን፣ ጸሊእዋ መሰለን፣ ወይ ድማ ክእለት የብሉን፣ ወይ ከዓ ዝኾነ ኮይኑ ኣይከኣላን፣ يا أخي ተረዳዲእኩም፣ فإن أرادا فصالا عن تراض منهما وتشاور فلا جناح عليهما። ምንታይ ተረዳዲእካ፣ ይሂ ኣነ ኣይከኣልኩን፣ ይሂ ንስኻ እውን ኣይከኣልካን እምበኣር፣ ብሰላም ይፈላለ እቲ ነገር እቲ። ምእንቲ ኣብ ትሕቲኦም ዘለዉ ቆልዑት፣ ኣብ ትሕቲኦም ዘለዉ መሳልሕ፣ ረብ العالمين ይብል፣ ولا تنسوا الفضل بينكم። ስለዚ እቲ ሓዳር ኩሉ ኣነ ካብ ጉይ መዓል ክሳድ ምሓዝ። እቲ ሓዳር ናብ ረቢ ዘቕርብ እንድሕር ኮይኑ፣ ኣጸቢቑ ኢማንካ ይውስኸልካ እንድሕር ኮይኑ ይቐጽል። ላኪን ሓዳር ካብ ረቢ ዘርሕቐካ ተኾይኑ፣ ኣብ ሓራም ዘእትወካ እንድሕር ኮይኑ ደው ክብል ኣለዎ። ባረከላሁ ፊክ። ሕቶና ገና ይወዳእና ነርና። መጀመርያ ጓል ኣንስተይቲ እንታይ ዓይነት ጓል ኣንስተይቲ ክትከውን ኣለዋ? ካብ ምርጫ ትሒዝካ ድዩ እቲ ናታ ተርቢያ ወይ ከዓ ናታ ምንክብኻብ ክኸውን ዝግብኦ ዝብል እውን ኣይረኣናዮን። ምናልባት ኣብ ዝቕፅል ዘሎ ግዜ እውን ክንሪኦ ንኽእል ንኸውን። ስለዚ በዚኣ ወዲእና ኣለና ናይ ሎም መዓልቲ ማለት እዩ። ክቡራት ሰማዕትና፣ ምስትኽኻል ምንክብኻብ ዘድልዮም ናይ ስድራ ቤት ኣባላት ናይ ሰብኣይን ሰበይትን ርኢና። ኣብ ዝመፅእ ዘሎ ሰሙን ድማ ናይ ቆልዑት ወይ ደቅኻ ምንክብኻብ ከመይ ክኸውን ኣለዎ ንዝብል ሒዝናልኩም ክንቀርብ ኢና። ክሳብ ሽዑ ደሓን ቀንዩ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.